راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات ናብ ኤርትራ ነታዕሊም ዝተላእኩ ሶማላውያን መንእስያት ደሃይን መፍላጥ ዝቆመት ኮሚቴ ካብ እትቀውም 9 ወርሒ ሕሊፋ ዛጊት ዝኾነ ስራሕ ከም ዘየሳለጠት ተገሊጹ። ወለድቶም መንእስያት ንማዕከናት ዜና ብዝሃቦ ቃለ መጠይቕ መንግስቲ ሶማል ድሕሪ ዝቐረበሉ ተረጋጋሚ ጥርዓናት ሕቶታት ወለዲ ክትምልስን ምስቶም ኣብ ኤርትራ ኣለዉ ዝተባህሉ ውሉዳቶምን ከተራኽቦም ዘቆማ ኮሚቴ ደሃይ ዘይብላ ህጣም ኣጥፊኣ ኣላ ክብሉ ከሲሶም። ኣብ ሰሜናዊ ክፋል ኢትዮጵያ ኩናት ምስ ተወልዐ ገለ ወተሃደራት ሶማል ምስ ሰራዊት ኤርትራ ኣብ ከተማ ኣኽሱም ተራእዮም ዝብል ጥርዓን ናብ ውድብ ሕቡራት ሃገራት ምቕራቡ ቶም ወለዲ ዘኻኺሮም። ናይዞም ብምስጢር ናብ ኤርትራ ንወተሃደራዊ ታዕሊም ዝተወስዱ መንእስያት ሶማል ኣብ ፖለቲካዊ ሃዋህውቲ ሃገር ከቢድ ጽልዋ ምሕዳሩ ዝፍለጥ እዩ። መንግስቲ ሶማል ነቲ ክሲ ናይ ኣሉታ ምላሽ ክህበሉ ድሕሪ ምጽናሕ ካብ ወለዲ ጥርዓናት ምስ በዝሖ ነገለ ወለዲ ንሒደት ካልኢታት ብቴሌፎን ምስ ደቆም ከም ዝራኸቡ ገይሩ እዩ። እንተኾነቶም ወለዲ ደቆም ናብ ሃገሮም ክምለሱ ብተረጋጋሚ ክጠርዑ እኳ እንተጸንሑ ካብ መንግስቲ ሶማል ዝግባእ ምላሽ ከም ዘይረኸቡ ገሊጾም። መንግስቲ ሶማል ንጉዳይ ዞም ናብ ኤርትራ ዝተላእኩ መንእስያት ከም ሃገራዊ ጸጥታ ብምርኣይ ብምስጢር ሒዝዎ ጸኒሑ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ተፈጺሙ ንዝበሃል ምግሃስ መሰላት እትምርምር ጉጅለ ክትቀውም ኣብ ስምምዕ በጺሑ። ባይቶ ሰብኣዊ መሰላት ብዓርቢ 17 ታሕሳስ ኣብ ዝወዓሎ መጋባእያ 21 ኣባል ሃገራት መርማሪት ጉጅለ ክትቀውም ክድግፋን ከለዋ ሩስያን ቻይናን ዝርከበን 15 ሃገራት ከዓ ተቃዊመን። ኣብቲ መስርሕ ምድማጽ 11 ኣባል ሃገራት ድምፀን ካብ ምሃብ ተቆጢበን። እዛ ብ3 ኣባላት እትቀውም መርማሪት ጉጅለ ዕማማ ንኸተሳልጥ ናይ 1 ዓመት ስልጣን ተዋሂብዋ ኣሎ። መንግስቲ ኢትዮጵያ ንምቋም ናይዛ መርማሪት ጉጅለ ብትሪ ከም ዝቃወሞ ብኡንብኡ ብዘውፅኦ መግለፂ ኣፍሊጡ። ወኪል መንግስቲ ኢትዮጵያ ኣምባሳደር ዘነበ ከበደ ኣብቲ መጋባእያ ብዝሃቦ ቃል ሕቡራት ሃገራትን መንግስቲ ኢትዮጵያን ብሓባር ዘቆምዋ ጉጅለ ስራሕ እናካየደት እንከላ ሓድሽ ጉጅለ ምቋም ትርጉም የብሉን ብምባል መንግስቱ ምስ ሓዳሽ ተቆም ጉጅለ ክትሓባበር ከም ዘይኮነ ኣፍሊጡ። ምክትል ላዕለዋይ ኮሚሽነር ናዳ ኣናሼፍ ብወገና ብዝሃቦ ቃል ኣብ ኢትዮጵያ ድሕሪ ዝተወልዐ ውግእ ሓድሕድ ብኩሎም ወገናት ከቢድ ምግሃስ ሰብኣዊ መሰላት ተፈጺሙ ኢላ። ንሳ ብተወሳኺ ኣብ ኢትዮጵያ ዓሌታ ተኪሩ ዝካየድ ዘሎ ግፋን መጭወይትን ኣዝዩ ኣተሓሳሳቢ እዩ ብምባል ሰባት ሃልዋቶም ኣብ ዘይፍለጥ ቤት ማእሰርታት ክዳጎኑ ምስማዕ ልሙድ እናኾነ ይመጽእ ኣሎ ኢላ። ነዚ ብሕብረት ኤሮጳ ዝቐረበ እማመ ምቋም መርማሪት ጉጅለ ሃገራት ምዕራብ ሙሉእ ደገፈን ክህባሉ እንከለዋ ዝበዝሐ ኣባላት ሕብረት ኣፍሪቃ ሽግር ኣፍሪቃ ብኣፍሪቃውያን ዝብል ተቃውሞ ኣስሚዐን። ኣብ ሱዳን ብወተሃደራዊ ዕልዋ ስልጣን ሒዝ ዘሎ ዓብዱልፈታሕ አልቡርሃን ስልጣን ድሕሪ ማሓዙ ዘተኣታተዎም ሕግታት ከም ዘይስሕቦም ገሊጹ። አልቡርሃን ናብ ምምራቕ ወተሃደራዊ አካዳሚ ኑሜር ብዝሃቦ ቃል ኣብ ሱዳን ዴሞክራሲያዊ መንግስትን ክቀውም እድግፍ ክሳብ ንሱ ግብራዊ ዝኸውን ግና በቲ ጀሚረ ዘለኹ ወተሃደራዊ ሰራርሓ ክቕጽል ብምባል ምስቲ ብሓይሊ ብረት ካብ ስልጣኑ ዝዓለዎ ዓብደላ ሓምዶክ ብሓባር ክሰርሕ ከም ዝኾነ ኣፍሊጡ። ከም ዝፍለጥ አልቡርሃን ብመሰጋገር መንግስቲ ንዝተመስረተ ካቢኔ ፍሪሱ ኣብ ማሕደርቲ ዞባታት ኮይኖም ዝተመዙ ካብ ስልጣኖም ኣባሪሩ ንገለ ሰበ ስልጣን ከዓ ገና ኣብ ትሕቲ ቐይዲ ኣእትዎም ኣሎ። ህዝቢ ሱዳን ነዚ ወተሃደራዊ ዕልዋ ብምቅዋም ዝጀመረ ኣድማ ብሰፊሑ ይቕጽል ኣሎ። ዕላማና ተጨዊ ዝብል ህዝቢ ሱዳን ካብ ሓይልታት ጸጥታ ዝወርዶ ዘሎ ከቢድ ኣደራዕ ብምምካት እዩ ነቲ ሰላማዊ ሰልፊ ዘካይዶ ዘሎ። እንተኾነ አልቡርሃን ውሕዳት ሰብረ ብሓዮም ዘጓህርዎ ዘሎ ክብል ብምንኣስ ዴሞክራሲያዊ መንግስቲ ክሳብ ዝቐውም ሰራዊት ኩሉ ግዜ ኣብ ጎኒ ህዝቢ ደው ከም ዝብል ኣብ መግለጺ ጠቒሱ። አልቡርሃን ስልጣን ብሓይሊ ብረት ብምሓዝ ንፖለቲካውን ቅዋማውን ውሳኔታት ንምጥምዛዝ ዝህቅነሉ ዘሎ ቀንዲ ምኽንያት ንሱን ካልኦት ኣዘዝቲ ሰራዊትን ኣብ ልዕሊ ህዝቢ ሱዳን ዝፈጸምዎ ገበን ካብ ተሓታትነት ንምክልኻል እዩ ክብሉ ዲፕሎማሰኛታት ይገልጹ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ንግስነት ስዑድ ዓረብ ምስ ጉዳይ ናይ ስራሕ ፍቃድን ቪዛን ብዝተኣሳሰር ልዕሊ 7500 ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ።
ካብቶም ዶብ ጥሒሶም ናብ ስዑድ ዓረብ ከኣትው ፈቲኖም ዝተባሃሉ 59 ሚእታዊት ኢትዮጵያውያን ምዃኖም ተገሊጹ። ኤርትራውያን ዝርከብዎም ሓያሎ ዜጋታት ወፃኢ ሃገራት ኣብ ስዑድ ዓረብ ከቢድ መከራ ዘለዎ ህይወት ከም ዘሕልፉ ዝፍለጥ ኮይኑ ኢትዮጵያ ኣብ 2018 ሓድሽ መንግስቲ ምስ ቆመት ብኣማይ ዝቑፀሩ ዜጋታታ ናብ ሃገራ መሊሳያ። ኣብቲ ኣብ ውሽጢ 2 ሳምንታት ብዝተኻየደ ግፋስ ዝተታሕዙ ዜጋታት ሓያሎ ሃገራት ናብ ሃገሮም ናይ ምጥራዝ ካብ 1 ክሳብ 15 ዓመት ማእሰርቲ ናይ 1 ሚልዮን ሪያል ስዑዲ ናይ ገንዘብ መቕፃዕቲ ዝዝርጋሕ ዝተፈላለየ ፍርድታት ይጽበዮም ኣሎ ክብል ሚኒስትሪ ውሽጣዊ ጉዳያት ሃገር ገሊጹ። እቲ ሚኒስትሪ 16 ሰጋገርቲዮም ዝበሎም ውልቀ ሰባት እውን ኣብ ትሕቲ ቀይዲ እቶም ዘሎ ኣፍሊጡ። ንናይ ወርሒ ጥቅምቲ ዕልዋ መንግስቲ ዝቃወም ሰላማዊ ሰልፍታት ሱዳን ብሰፊሑ ይቕጽል ከም ዘሎ ካብቲ ሃገር ዝተፈነወ ዜና ኣመልኪቱ። ኣብቲ ብቐዳም ጀሚሩ ሰንበት 19 ታሕሳስ እውን ዝቐጸለ ሰላማዊ ሰልፊ ሓይልታት ጸጥታ ምቁጻሩ ስለ ዝሰኣኑ ዘንብዕ ጋዝ ብምፍናው ህዝቢ ክብትኑ ከም ዝፈተኑ ተገሊጹ። ቀደም 18 ታሕሳስ ምሸት ዓብደላ ሐምዶ ኣብ ዝሃቦ መግለጺ መስርሕ ህንጸት ዲሞክራሲ ሱዳን ከቢድ ብድሆ ገጢሞ ከም ዘሎ ምስ ገለጸ ህዝቢ ሱዳን ቁጥዕኡ ኣብቲ ወተሃደራዊ ጉጅለ ንምግላጽኡ ነቲ ሰላማዊ ሰልፊ ኣካይድዎ። ብኣግኡ መጠንቀቕታታት ከም ዝበጽሖ ዝንገረሉ ሓይልታት ጸጥታት ወተሃደራዊ ጉጅለ ዓበይቲ ትካላት መንግስቲ ኣብ ምሕላውን ናብ ከተማ ካርቱም ዘእቱ መንገድታት ምዕጻውን ከም ዝተዋፈረ ተሓቢሩ። ብፍላይ ተከበድቲ ምግሃዝ ሰብኣዊ መሰላት ከም ዝፈጸመ ዝኽሰስ ፈጣን ሰራዊት ምልሻ ኣብ ካርቱም ዝርከብ ቤት ጽሕፈታት መንግስትን መንበር ቤት አልቡርሃንን ኣብ ምሕላው ምውፋሩ ንዓይኒ መስኻከር ገሊጾም። ኣብቲ ብከተማታት ፖርት ሱዳንን ምዕራባዊ ዞባ ዳርፉርን ጀሚሩ ናብ ከተማ ካርቱም ዝለሓመ ሰላማዊ ሰልፊ ሲቪላዊ መንግስቲ ናብ ቦትኡ ይመለስ፣ ስምዕ ሐምዶቕን አልቡርሃንን ኣይንቕበልን፣ ወተሃደራዊ ጉጅለ ሕጋዊ ባይታ የብሉን ዝብሉ ጭሩሖታት ከም ዝተሰምዑ ይግለጽ። ሱዳን ካብ ሲቪላውን ወተሃደራውን ጉጅለታት ብዝተዋጽአ ናይ መሰጋገሪ መንግስቲ ቆይማ ዲሞክራሲያዊ መንግስቲ ንምትካል ኣብ ትሸባሸበሉ ዝነበረት እዋን እቲ ወተሃደራዊ ጉጅለ ዕልዋ ብምክያድ ንኹሉ ትስምዓት ኣፍሪሱ ናይ ገዛእ ርእሱ ሕግታት ድሕሪ ምእዋጁ ህዝቢ ሱዳን ኣብያኡ ብዓውታ ክስምዕ ብምጅማሩ ዛጊት 45 ሰባት ክሞቱ ከለዉ ሓያሎ ከዓ ከም ዝቆሰሉ ይግለጽ። ኣብ ኣፍሪቃ ብኮቪድ-19 ናይ ዝተለኽፉ ቁጽሪ ህዝቢ ናብ 9 ሚልዮን ክብ ከም ዝበለ ተገሊጹ። ኣፍሪቃ CDC ማለት ማእከል ምቁጽጻር ተላባዕ ሕማማት ኣፍሪቃ ብቐዳም 18 ታሕሳስ ኣብ ዘውፅኦ መግለጺ ቁጽሪ ሞታት ኣብ 225,900 ደው ኢሉ እኳ እንተሎ መዓልታዊ በቲ ቫይረስ ናይ ዝልከፍ ዘሎ ቁጽሪ ህዝቢ ግና ኣዝዩ ይንህር ከም ዘሎ ገሊጹ። ካብ ሃገራት ኣፍሪቃ ብኮቪድ-19 ብከቢድ ተጠቂዐን ዘለዋ ሃገራት ደቡብ ኣፍሪቃ፣ ሞሮኮ፣ ቱኒዝያን ኢትዮጵያን ምዃነን እቲ ማእከል ኣፍሊጡ። ኣብ ደቡብ ኣፍሪቃ ብኮቪድ-19 ተለኺፎም ናይ ዘለዉ ቁጽሪ ሰባት 3.2 ሚልዮን በፂሕሎ። ኣብ ተመሳሳሊ ዜና ቱርኪ ንሃገራት ኣፍሪቃ ዝውዕል ን15 ሚልዮን ክታበት ጸረ ኮቪድ-19 ክትልግስ ምዃና ፕሬዚደንት ሃገር ኣፍሊጡ። ጣይብ ኤርዶዋን ብቐዳም 18 ታሕሳስ ኣብ ዋዕላ ቱርክን ኣፍሪቃን ኣብ ዘስምዖ መደረ ካብ ምዕራባውያን ሃገራት ንኣፍሪቃ ዝተለገሰ ሓገዝ ፍትሓዊ ይኮነን ኢሉ። ንሱ ብተወሳኺ ሃገሩ ቱርኮቫክ ዝተባህለ ናይ ገዛእ ርእሳ ጸረ ኮቪድ መድሃኒት ኣብ ምድላው ከም ዘላ ብምግላጽ እቲ መድሃኒት ፍቓድ ኣብ ዝተዋህበሉ እዋን ሃገራት ኣፍሪቃ ቀንዲ ተረባሕቲ ክኾና እየን ኢሉ። እንተኾነ እቲ መብፅዓ ዝኣተዎ 15 ሚልዮን ክታበት ካብቲ ኣብ ሙሉእ ዓለም ተዘርጊሑ ዘሎ መድሃኒታት ድዩ ዋላስ ካብቲ ቱርኪ ትምስርሖ ዘላ ናታ ፍርያት ብንጹር ኣይፍለጠን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ሓይልታት ትግራይ ካብ ትግራይ ወጻኢ ተቆጻጺሮም ዝጸንሑ ከባቢታት ይስሕቡ ከም ዘለው ሮይተርስ ካብ ከተማ ናይሮቢ ኣብ ዘመሓላለፎ ዜና መልኪቱ። ላዕለዋይ ኣዛዚ ሕወሓት ዶክተር ደብረጽዮን ናብ ውድብ ሕቡራት ሃገራት ኣብ ዝለኣኾ ደብዳቤ ምስሓብ ሰራዊቱ ካብ ክልላት ኣምሓራን ዓፈርን ከም ሰናይ ተበግሶ ንዝርርብ ሰላም ክርአ እምነት ከም ዘለዎ ገሊጹ። ኣብ ትግራይ ጀሚሮ ክሳብ ከባቢ ኣዲስ ኣበባ ዝበጽሐ ኩናት ሓድሕድ ኢትዮጵያ ሰራዊት ፌደራልን ሓይልታት ትግራይን በብወገኖም ካብ ዝቆጻጸርዎም ከባቢታት ክድፉን ጸኒሖም እዮም። ሕወሓት ኣብቲ ብዕለት 20 ታሕሳስ ናብ ውድብ ሕቡራት ሃገራት ዝለኣኾ ደብዳቤ ከባቢታት ትግራይ ካብ ነፈርቲ ናጻ ዞባ ማለት ኖ ፍላይ ዞን ክኸውን ኣብ ልዕሊ መንግስታት ኢትዮጵያን ኤርትራን ናይ ጸዋር ማዕቀብ ክግበር ናይ ወጻኢ ሓይልታት ካብ ትግራይ ከም ዝወጹ ከረጋግጽ ጸዊዑ። ምስሓብ ሓይልታት ትግራይ ካብ ክልላት ኣምሓራን ዓፈርን ነቲ ረድኤት ናብ ህዝቢ ትግራይ ንኸይሓልፍ ከም ምኽንያት ኮይኑ ክቐርብ ዝጸንሐ ቅድመ ኩነት ስለ ዝኣሊ ረድኤት ብእዋኑ ክባጻሕ ንሓትት ክብል ሕወሓት ብተወሳኺ ጸዊዑ።
ኣብቲ ናብ ውድብ ሕቡራት ሃገራት ዝተላከ ደብዳቤ ኣብ ትሕቲ ቀይዲ ዝርከቡ ተወላዶ ትግራይ ናጻ ክወጹን ገበናት ንዝፈጸሙ ናብ ፍርዲ ዘቕርብ ኣህጉራዊ ጉጅለ ክለኣኽን ሕወሓት ተማሕጺኑ። ሕብረት ኣፍሪቃ ዝርከቦም ሓያሎ ኣባላት ማሕበረሰብ ዓለም ኩሎም ወገናት ኢትዮጵያ ተጻብኦ ደው ኣቢሎም ናብ ማኣዲ ዘተ ክመጹ ከቕርብዎ ንዝጸንሑ ጻውዒት ብኽልቲኦም ወገናት ብዝቐረበ ቅድመ ኩነት ዘተ ሰላም ከም ዘይጅምር ገይርዎ ጸኒሑ። ህዝባዊ ናዕቢ ሱዳን ብሰፊሑ ዝቕጽለሉ ዘሎ እዋን ብሰንበት 19 ታሕሳስ ኣብ ዝተኻየደ ሰላማዊ ሰልፊ ሓደ ሰብ ክቕተል እንከሎ ብውሕዱ 113 ሰባት ከዓ ከም ዝቖሰሉ ካብቲ ሃገር ዝተፈነወ ዜና ኣመልኪቱ። ማሕበር ሓካይም ሱዳን ብወገኑ ብዛሃቦ መግለጺ እቲ ዝተቐትለ ወዲ 28 ዓመት መንእሰይ ኣብ ከባቢ ሻርዕ ኒል ከም ዝተረኽበ ቁጽሪ ናይ ዝቖሰሉ ሰባት ከዓ ካብ 123 ኣዝዩ ክብ ከም ዝብልን ካልኦት ቁጽሮም ብልክዕ ዘይተፈልጠኻ ኣብ ትሕቲ ቀይዲ ኣትዮም ከም ዘለውን ገሊጹ። ኣብቲ ብኣማይታ ሸሓት ህዝቢ ዝተሳተፎ ሰላማዊ ሰልፊ ንወተሃደራዊ መንግስቲ ንቃወም ሲቪላዊ ምሕዳር ናብ ቦትኡ ይመለስ ዝብሉ ጭርሖታት ብዓውታ ካብ ዝስምዑ ዝነበሩ ምዃኖም ናይ ዓይኒ መሰኻኽር ገሊጾም። ኣብቲ ብሰንበት ዝተኻየደ ሰላማዊ ሰልፊ ህዝቢ ኣብ ኣፍ ደገ መንበሪ ፕሬዚደንት ኮፍ ብምባል ክካየድ ተወጢኑ እኳ እንተነበረ ሓይልታት ጸጥታ ዘነብዕ ጋዝን ናይ ድምፂ ቦምባታትን ብምጥቃም ነቶም ሰልፈኛታት ከም ዝበተንዎም ማዕከናት ዜና ሓቢረን። ወኣብ ቃል ወተሃደራዊ መራሒ ጀነራል ዓብዱልፋታሕ አልቡርሃን ህዝቢ ሕግታት ብምጥሓስ ሰላማዊ ሰልፊ እንተቐጺሉ ኣብ ሱዳን ዘይጠፍእ ሓዊ ክውላዕ ይኽእል እዩ ክብል ናይ መፈራርሒ ቃል ሂቡ። እቲ ወተሃደራዊ ጉጅለ ዴሞክራሲያዊ መንግስቲ ንምትካል ዝቃለስ ክብል ብተደጋጋሚ ዝገልጽ እኳ እንተኾነ ህዝቢ ሱዳን ግና እምነት ከም ዘይብሉ እዩ ዝገልጽ። ቀዳማይ ሚኒስተር ሶማል መሐመድ ሑሴን ሮብለ 7 ኣባላት ሽማግለ ዕርቂ ካብ መዝነቶም ከም ዝኣለየ ካብ ከተማ ሞቃዲሾ ዝተመሓላለፈ ዜና ኣመልኪቱ። ማዕከናት ዜና ሶማል ኣብ ዝህብኦ ዘለዋ መግለፂታት ኮሚሽን ምርጫት ሃገር ቁፅሪ ዘይብሉ ክስታት ኣብ ዝቐርበላ ዘሎ እዋን እቲ ቀዳማይ ሚኒስተር ነዚ ስጉምቲ ምውሳዱ ንፖለቲካዊ ሃዋህውቲ ሃገር ክሓላልኽ ከም ዝኽእል ኣመልኪተን። ኣብ ምርጫ ወከልቲ ታሕተዋይ ባይቶ ተዓሚፅና ዝብሉ ተቃወምቲ ውድባት ጉዳያቶም ንምርኣይ ዝቆመታ ጉጅለ ዕርቂ ኣባላታ በቲ ዓሚፁ ዝበሃል ዘሎ ፌደራላዊ መንግስቲ ዝቕየሩ እንተደኣ ኮይኖም ዘይሻራዊ መርገፂ ንክህልዋ ዘሎ ዕድል ፀቢብ እዩ ዝብል ትንታነ ድሮ ብበበይኖም ወገናት ይቐርብ ኣሎ። እንተኾነ ቀዳማይ ሚኒስተር ሮብለ ብዓርቢ 17 ታሕሳስ ምስ ፕሬዚደንታዊ ሕፅያት ተወዳደርቲ ድሕሪ ዝገበሮ ኣኼባ ነቲ ውሳኔ ከም ዝወሰዶ ፍሊጡ። ንመስርሕ ምርጫ ከይዕንቅፍ ከኣቶም ዝተኣልዩ ኣባላት ብኡንቡ በካልኦት ተተኪዮም ከም ዘለዉ ገሊጹ። ዳይረክተር ስልያን ጸጥታን ሶማል ያሲን ፋረይ ኣብ ጋልመዱግ ኣብ ዝተኻየደ ምርጫ ምዕዋቱ ሓደ ካብቶም ኣሰሓሓብቲ ጉዳያት ኮይኖም ዘለዉ እዩ። ሓፈሻዊ ምርጫ ሶማል ብተረጋጋሚ ክሰጋገር ምጽንሑ ኣብ ማሕበረሰብ ዓለም ሻቕሎት ፈጢሩሎ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ልዕሊ ደቂ ኣንስትዮ ጸቕጢ ምስ ዝግበር ጓል ኣንስተይቲ ጥራይ ዘይኮነ ወዲ ተባዕታይ እውን ይጉዳዮ። ኣብ ልዕሊኡ ድማ ሕብረተሰብ ድኻ ይኸውን፣ ሃገር ድማ ዘይተረጋግእ ትኸውን ክትብል መጽሔት ዚ ኢኮኖሚክስ ኣብ ዘስፈረቶ ጽሑፍ ገሊጻ። ኣብ ልዕሊ 176 ሃገራት ብዝተገብረ መጽናዕቲ መሰረት እተን ብባህሊ ሃይማኖት ናይ ወዲ ተባዕታይ ልዕልና ብዘኸተሎ ኣብ ልዕሊ ደቂ ኣንስትዮ ጸቕጢ ዝረኣየለን ሃገራት እተን ዝድኸያን ዘይተረጋግአን ሃገራት ኮይነን ተረኺበን። ኣብተን ሃገራት ብተወሳኺ ደቂ ኣንስትዮ ኣብ ንኡስ ዕድሚኤን ዘመርዑ ሰብኣይ ካብ ሓንቲ ንላዕሊ ጓል ኣንስተይቲ ክምርዓው ዘፍቅዱ ኣብ ውሉዳት ደቂ ተባዕትዮ ካብ ደቂ ኣንስትዮ ዝቐድሙ ደቂ ኣንስትዮ ከም ኣቕሓ ብገዝሚ ዝለዋወጡ ደቂ ኣንስትዮ ካብ ብሄር ወይ ሃይማኖት ወፃኢ እንተተመርዓ ክቐትልዋ ድሕሪ ዘይብሉ ሕብረተሰባት ይርከብዎን። ሃገራት ብተወሳኺ ዲሞክራሲ ዘይብለን ኣብ ልዕሊ ምዃነን ሰብኣዊ መሰላት ብፍላይ ድማ መሰል ጓል ኣንስተይቲ ዘይክበረን ኮይነን ይርከባ። ብመሰረት መጽናዕቲ ሃገራት ኣውስትራልያ፣ ስዊድንን ስዊዘርላንድን ዝለዓለ ማዕርነት ደቂ ኣንስትዮ ዝወሓደ ጸቕጢ ዘለወንን ክኾና ከለዋ ኢራቅ፣ ናይጀርያ፣ የመን፣ ኣፍጋኒስታንን ሓያሎ ኣብ ምዕባል ዝርከባ ሃገራትን ዝተሓተ ነጥቢ ኣመዝጊበን። ካብ 170 ሃገራት ዛጊትተን 120 ብዝሓየለ ይኹን ብመጠኑ ኣብ ልዕሊ ደቂ ኣንስትዮ ጸቕጢ ይረአ ብምዃኑ ማዕርነት ደቂ ኣንስትዮ ገና ሓያል ጻዕሪ ዝሓትት ስራሕ ኮይኑ ተሪፉ ከም ዘሎ መጽሔት ዚ ኢኮኖሚክስ ትገልጽ።
ቆንስል ሚኒስትራት ኤውሮጳዊ ሕብረት ኣብ ማእከላይ ሪፓብሊክ ኣፍሪቃ ኣብ ልዕሊ ዝነጥፍ ዘሎ ዋንገር ግሩፕ ናይ ዕሱባት ሩስያውያን ጉጅለ ዝተፈላለየ እገዳታት ኣንቢሮ ዋንገር ግሩፕ ናይ ብሕቲ ትካል ኮይኑ ኣብ ማእከላይ ሪፓብሊክ ኣፍሪቃ ተኸፊሎም ዝሰርሑ ዕሱባት ወተሃደራት ሩስያ ኣዋፊሩ ዘሎ ጉጅለ እዩ እቲ ጉጅለ ዕሱባት ንፕሬዚደንት ፋውስቲን ኣርቻንደ ተወድራ ንምሕጋዝ ኣብ ማእከላይ ሪፓብሊክ ኣፍሪቃ ዝኣተው ኮይኑ ምስ ወተሃደራት ሃገር ብምዃን ኣብ ልዕሊ ሰላማውያን ሰባትን ተቃውምቲ ወገናትን ሰብኣዊ መሰል ዝገፍፍ ግፍዒ ከም ዝፈጸመ ክኽሰስ ጸኒሑ ብመሰረት ጸብጻብ ውድብ ሕብራት ሃገራት ጉጅለ ወተሃደራዊ ዕሱብ ዋንገር ግሩፕ ብፍላይ ኣብ ልዕሊ ሰላማውያን ሰባት ዝፈጸሙ በደላት ዓመፅ ኣብ ልዕሊ ደቂ ኣንስትዮ ምስ ስርጣይ ዝምታን ቅትለትን ካልእን ከም ዘጠቓልል ኣብ 2020 ጥራይ ልዕሊ 500 ጥርዓናት በደል ከም ዝተመዝገበ ክፍለጥ ተኻኢሉ ነዚ ምርኩስ ብምግባር ሕብረት ኤውሮጳ ኣብ ልዕሊ ዋንገር ግሩፕ ናይ ርእሰ ማል ምድስካል ማዕቀብ ክገብር እንከሎ ኣባላት እቲ ጉጅለ ኣብ 27 ሃገራት ኣባላት ሕብረት ኤውሮጳ ከይኣትዉ ኣጊድሎ ሕብረት ኤውሮጳ ብተወሳኺ ንሰራዊት ማእከላይ ሪፓብሊክ ኣፍሪቃ ዝህቦ ዝነበረ ስልጠና ደው ብምባል ነቲ ሃገር ዝገብረላ ዝነበረ ቁጠባዊ ሓገዝ ሰሪዙ ማእከላይ ሪፓብሊክ ኣፍሪቃ ፕሬዚደንት ፍራንሷ ቦዚዘ ኣብ 2013 ብዕጡቃት ሓይልታት ካብ ስልጣኑ ድሕሪ ምዕላው ብውግ ሓድሕድ ክትሕመስ ጸኒሓ ሕጂ ኣብ ስልጣን ዘሎ ፕሬዚደንት ፋውስቲን ኣርቻንጀ ተወድራ ኣብ 2016 ብዝተኻየደ ምርጫ እኳ ናብ ስልጣን ተደይበ ነቶም ዕጡቃት ሓይልታት ክስዕሮም ኣይከኣለን እቲ ፕሬዚደንት ሰራዊት ዓቃብ ሰላም ውድብ ሕብራት ሃገራትን ፈረንሳን እኳ ኣብ ጎኑ እንተነበሩ ዋንገር ግሩፕ ክከላኸሉሉ እዩ መሪፆ ጉጅለ ዕሱብ ዋንገር ግሩፕ ኣብ ሃገራት ሊብያ ሱዳን ሞዛምቢክን እማልን እውን ኣባላት ከም ዘለውዎ ይሕበር ኩናት ትግራይ ካብ ዝጅመር ልዕሊ 1 ዓመት ኣውፂሩሉ ዘሎ እዋን ኣብ ዲያስፖራ ማለት ወፃኢ ሃገራት ኣብ ልዕሊ ዝቕመጡ ኢትዮጵያውያን ዓሚቕ ምክፍፋል ፈጢሩ ከም ዘሎ ዝተፈላለየ ማዕከናት ዜና ይገልጻ ኣለዋ ብፍላይ ኣብ መንጎ ተወለድቲ ክልል ትግራይን ክልል ኣምሓራን ተፈጢሩ ዘሎ ፍልልይ ልክዕ ከምቲ ኣብ ባይታ ዘሎ ብምዃኑ ብቐሊሉ ክሓዊ ይኽእል ኢልካ ዘይሕሰብ እዩ ዝብል ትንተና ይወሃበሎ በብወገኖም ድማ ኣብ ዝተፈላለየ ከተማታት ምዕራብ ሰላማዊ ሰልፍታት የካይዱለዎ ብብዝሒ ሰላማዊ ሰልፍታት ዝካየደለን ዘሎ ከተማታት ጀኔቫ ስዊዘርላንድ ከምኡውን ከተማ ዋሽንግተን ዲሲ ኮይነን ኣብ መንጎ ንሓይልታት ትግራይ ብምድጋፍ ሰልፊ ዘካይዱን ብቐዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ዝድግፉ ሰልፈኛታትን ፈጺሙ ዘይቃዶ ምግማዕ ኣሎ ንሓይልታት ትግራይ ዝድግፉ ተጋሩ ኣብ ልዕሊ ህዝቢ ትግራይ ጃምላዊ ቅትለትን ዓመፅን ከም ዝተኻየደ ዓለም ነቲ ቅትለት ጃምላዊ ህልቄት ማለት ጀኖሳይድ ኢሉ ክፅውዖ ክጉስቁሱን ወሪዱ ናይ ዝበልዎ በደል መርትዖታት ኣብ ምንፅብራቕ ይርከቡ ደገፍቲ ቀዳማይ ሚኒስትር ኣብይ ኣሕመድ ብወገኖም ህወሓት ንኢትዮጵያ ክበታትን ዝፍትን ዘሎ ግብረ ሽበራዊ ጉጅለ ብምባል ኖሞር ዝብል ጭርሖ ብምሓዝ ሃገራት ምዕራብ ኣብ ጉዳይ ሃገሮም ኢደን ከእትዋ ክፅውዑ ጸኒሖም ደገፍቲ ቀዳማይ ሚኒስትር ኣብይ ኣሕመድ ብፍላይ ሕብራት መንግስታት ኣሜሪካን ኤውሮጳን ምስ ህወሓት ከም ዝወገነዮም ዝገልጾ ማዕከናት ዜና ቢቢሲ ሲኤንኤን ኣልጀዚራን ካልኦት ማዕከናት ዜና ዓለምን ብዛዕባ ኩናት ትግራይ ዝህብኦ ጸብጻባትን መርትዖታትን ድማ ካብ ሓቂ ዝረሓቐ ኢሎም ይኣምኑ ንሳቶም ብተወሳኺ ጉዳይ ኣፍሪቃ ብኣፍሪቃውያን ይኽፍታሕ ዘለዎ ኣፍሪቃ ድማ ሽግራ ንምፍታሕ ብቕዓት ኣለዎ ብምባል እቲ ጉዳይ ኣፍሪቃዊ መልክዕ ክትሕዝዎ ይፍትኑኣለዉ ተጋሩ ሰልፈኛታት ብወገኖም ኣብ ልዕሊ ህዝቦም ብሰንኪ ዝወረደ በደል ዳግማይ ምስ ኢትዮጵያ ተጸንቢሮም ክነብሩ ከም ዘይክእሉ ይገልጹ ኣብዚ ኣንጻራዊ ሰልፍታት ኤርትራውያን ብወገኖም ኣብ ክልተ ተጋሚዖም ኣለዉ ገለ ደለይቲ ፍትሒ ኣብ ጎኒ ህዝቢ ትግራይ ኣለና ክብሉ እንከለዉ ገለ ድማ ብፍላይ ደገፍቲ ግደፍ ንቐዳማይ ሚኒስትር ኣብይ ኣሕመድ ብምድጋፍ ኣብ ሰላማዊ ሰልፍታት ይጽንበሩ ኣለዉ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ኣብ ዝሓለፈ ቅንያት ኣብ ውሽጢ ሓደ ሰሙን 3 ኤርትራውያን ኣዴታት ብበዓል ሓዳርን ወይ ሰብኡተን ዝነበሩ ከም ዝተቐትላ ዝገልጽ ሓበሬታታት ድሕሪ ምዝርግሑ ኣብ ኤርትራውያን ከቢድ ስንባደ ፈጢሩ ኤርትራውያን ደቂ ኣንስትዮ ብሰብ ሓዳርን ክቕተላ ናይ መጀመርያ እኳ እንተዘይኮነን ስሕት ኢሉ ከጋጥም እንተጸንሐን እዚ ናይሎም ቅነ ግን ለበዳ ሕማምን ክመስል ኣብ ሓፂር ግዜ ኣብ ዴንማርክ ጀርመንን ኖርዌይን ምኽሳቱ ብፍሉይ ኣሰንባዲ ገይርዎ ኣሎ እዚ ናይ ቅስለት ኣጋጣሚታት ስነ-ኣእምራዊ ናይ መጉዳእቲ በሰላ ወይ ፖስት ትራውማቲክ ሲንድሮም ዘኸተሎ ክኸውን ከም ዝኽእል ክኢላ ስነ መትንን ስነ ኣእሙራን ዶክተር ዘርአብሩኽ ገብረ ማርያም ንሬድዮ ኤረና ብዝሃቦ ሓበሬታ ገሊጹ ዶክተር ዘርአብሩኽ መብዛሕትኦም ኣብ ስደት ዝርከቡ ኤርትራውያን ብዙሕ መስገደላት ሰጊሮም ዝሓልፉ ብምዃኖም ዝሓለፍዎ መስገደላት ኣብ ኣእምሮኦም በሰላን ስንባደን ገዲፉ ሕጂ ዝተረጋግአ ናብራ ከይመርሑ የሸግሮም ከም ዘሎ ይገልጽ
መንስያት ዝተፈላለየ መስገደላት ሓሊፎም እዮም ናብ ምዕራባውያን ሃገራት ዝበጽሑ ገለ ብመገዲ ሰሃራን ሊብያን ማእከላይ ባሕርን ገለ ብሲና ዝሓለፉ እዮም ገለ እውን ኣብ ኣብያተ ማእሰርቲ ኤርትራ ዝተናውሐ ኣገልግሎትን ዝነበሩ እዮም እዚ ሕማቕ ተመክሮታት ኣብ እምሮ ዘይሃስስ በሰላ ስምባደን መጉዳእትን ስለ ዝገድፍ ኣብ ዝተናውሐ ዋላ እውን ኣብ ዝተረጋግአ ቦታ ክዕርፎም ከም ዘይክእል ዶክተር ዘርአብሩኽ ይገልጽ እዚ በሰላታት እዚ ርእሰ ተኣማንነት ከየጥርዩ ሓላፍነታውያን ከይኮኑ ዓቕሊ ከጽብቡ ክርበሹን ከይረጋግኡን ክደፋፍኦም ይኽእል ኣብ ስደት ድማ ኣብቲ ዝበጽሕዎ ሃገር ናብርኦም ከምቲ ዝተጸበይዎ ምስ ዘይከውን ሕክምናዊ ሓገዝ ምስ ዘይረኽቡ ብስራሕ ምስ ዘይጽመዱን ካልእ ዝሓለፍዎ መጉዳእታዊ ስምብራት ተወሲኽዎ ኣብ ህይወቶም ናብ ዘይተደልየ ጎንፅን ሓይሊ ምጥቃምን ከምርሖም ከም ዝኽእል እዩ ዝግለጽ ኣብ ከምዚ ዓይነት ኩነታት ዝርከቡ መንስያት ኣብ ዝነብሩሉ ኣከባቢ ብዘይስክፍታ ብክኢላታት ስነ-ኣእምራዊ ሓገዝ ክሓቱ ከም ዝግባእ ዶክተር ዘርአብሩኽ ይመክር ሓያሎ ሰባት ጥዑያት ዘለዉ ዝመስሎምን ብደገ ክትሪኦም እውን ጥዑያት ዝመስሉ እኳ እንተኾኑ ጸቕጢ ምስ ዝገጥሞም ኣብ ውሽጦም ዝተደጐለ ስምብራት ክግንፍሎም ስለ ዝኽእል ኣብ ክኢላታት ብምቕራብ ፈዋሲ ምኽሪ ክረኽቡ ይግባእ ክብል ዶክተር ዘርአብሩኽ ኣዘኻኺሩ ደቡብ ኣፍሪቃ ኣብ ሃገር ኣፍሪቃ ዘሎ ዘይምዕሩይ ዝርግሐ ክታበት ኮቪድ-19 ክትዓራረ ንምሕጋዝ 2 ሚልዮን ክታበት ንካልኦት ሃገራት ኣፍሪቃ ክትውፍ ምዃና ገሊጻ እቲ ኣሳት $18 ሚልዮን ዝዋግኡ ክታበት ጆንሰን ጆንሰን ዝዓይነቱ ኮይኑ ናብተን ብህጹጽ ክታበት ዘድልየን ሃገራት ክባጻሕ ምዃኑ ፕሬዚደንት ደቡብ ኣፍሪቃ ሲሪል ራማፖዛ ገሊጹ ነገዛ ርእሱ ብኮቪድ-19 ተለኺፉ ኣብ ውሽባት ዝርከብ ፕሬዚደንት ሲሪል ራማፖዛ ሃገራት ኣፍሪቃ ኣብ ናሕድሕደን ብምትሕጋዝ ኣንጻር ዝሕማም ክቃለሳ እንተዘይክኢለን ኣብ ዝሰናውሒ እዋን ክዳኸማ ምዃነን ብምግላጽ ካብ ካልኦት ሃገራት ምጽባይ ሃሳይ ኮይኑ ከም ዘሎ ሓቢሩ ንሱ ብተወሳኺ ኮቪድ-19 ንምክልኻል ሓበራዊ ናይ ምክልኻል ዓቕሚ ንኸተፍሪ ኣስታት 70% ህዝቢ ኣፍሪቃ ክኽተብ ከም ዘለዎ እዚ ንምግባር ድማ ገና ሚልዮናት ክታበት ከም ዘድሊ ሓቢሩ ወዲ 69 ዓመት ፕሬዚደንት ሲሪል ራማፖዛ ብ12 ታሕሳስ ብኮቪድ-19 ክትቃዕ እንከሎ ኣብ ትሕቲ ወተሃደራዊ ሕክምና ጽዑቕ ክንክን ይግበረሉ ኣሎ ኣፍሪቃ 1.3 ቢልዮን ህዝቢ ክህልዋ እንከሎ 70% ካብዚ ንክኽተብ ክሳብ ዓመተ 2024 ግዜ ክወስድ ከም ዝኽእል ይግለጽ ካብ 54 ሃገራት ኣፍሪቃ ተን 20 ጥራይ ብውሕዱ 10% ካብ ህዝበን ካኽትባ እንከለዋ 10 ካልኦት ድማ ትሕቲ 200 ጥራይ ኣኽቲበን ኣለዋ ብሓፈሻ ድማ 10% ካብ ህዝቢ ኣፍሪቃ ተኸቲቡሎ ካብ ሃገራት ኣፍሪቃ ኤርትራ ጥራያ ታ እንኮ ዝኾነ ናይ ክታበት መደብ ዘይብላ ሃገር ኮይና ዘላ ኣብ ሶማል ዓሪዱ ዘሎ ስርሒት ዓቃብ ሰላም ሕብረት ኣፍሪቃ ኣሚሶም ነተወሳኺ 3 ወርሕ ኣብቲ ሃገር ክጸንሕ ባይቶ ጸጥታ ውድብ ሕቡራት ሃገራት ኣጽዲቑ በዚ መሰረት ዓቃብ ሰላም ክሳብ 31 መጋቢት 2022 ክጸንሕ እዩ ኣሚሶም ስርሒቱ ወዲኡ ካብ ሶማል ክወፅእ እኳ እንተነበሮ በብግዚኡ ክናዋሕ ዝጸንሐ ሓፈሻዊ ምርጫ ክሳብ ዝትግበር ኣብቲ ሃገር ዘሎ ዘይመረግጋእ ከይብእስ ንምክልኻል ንተወሳኺ ግዜ ክጸንሕ ተቐሲቡሎ ኣሚሶም ጸጥታዊ ኩነታት ሶማል ንምርግጋእን መሰጋገሪ መንግስቲ ንምድጋፍን እዩ ኣብ 2007 ብደገፍ ባይቶ ጸጥታ ብኣፍሪቃዊ ሕብረት ተመስሪቱ እቲ ዓቃብ ሰላም ስርሒቱ ኣብ 2019 ክውድእ እኳ እንተነበሮ ዕጡቓት ኣሸባብ ሓይሊ እናደለቡ ብምምጽኦምን ሓያሎ ክፋላት ሃገር ተቖጻጺሮም ብምህላዎምን ንዕኦም ንምክልኻል ተልእኽኡ በብግዚኡ ክናዋሕ ጸኒሑ ገለ ተንተንቲ ፖለቲካ ሶማል ወተሃደራት መሰጋገሪ መንግስቲ ኣትኪሎም ዘይዋግኡን ሓቦ ዘይብሎምን ብምዃኖም ኣሚሶም እንተወፂኡ ኣሸባብ ኣብ ዝሓፀረ ግዜ ንሶማል ክቆጻጸራ ምዃኑ የጠንቅቑ ገለ እውን ምስ ምውፃእ ኣሜሪካ ካብ ኣፍጋኒስታንን መምላስ ጣሊባን ናብ ስልጣንን ብምትእስሳር ሶማል ተመሳሳሊ ዕጫ ክገጥማ ተኽእሎ ከም ዘሎ ይግምቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ቱርኪ ንኢትዮጵያ ትሸጠላ ዘላ ወተሃደራዊ ጽዋር ንሕቡራት መንግስታት ኣሜሪካ ከም ዘተሓሳሰባ ተገሊጹ ሰበስልጣን ኣሜሪካ ኣብ ዝሓለፈ ሳልስቲ ኣብ ዝሃብዎ መግለጺ መንግስቲ ኢትዮጵያ ካብ ቱርክ ሸመተን ሰብ ኣልቦ ነፈርቲ ማለት ድሮን ኣብ ሰላማዊ ህዝቢ ጉድኣት የውርዳለዋ ብምባል ቱርክ ነቲ ስምምዕ መሸጣ ጽዋር ክስርዞ ናብ ሰበስልጣን ሃገር መልእኽቲ ከም ዝሰደዱ ኣፍሊጦም
ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፊልትማን ዝሓለፈ ሰሙን ናብ ቱርክ ዕደት ኣብ ዘካየደሉ መሸጣ ኣጽዋር ቱርኪ ንመንግስቲ ኢትዮጵያ ምስ ፖሊሲ ወፃኢ ኣሜሪካ ይገራጮ ምህላው ገሊጹ እዩ። ናብ ሓያሎ ሃገራት ኣፍሪቃን ኤስያን ሰብ ኣልቦ ነፈርቲ ከም እትሸይጥ ትገልጽ ቱርኪ ኣብ ቀርኒ ኣፍሪቃ ሰላም ከይሰፍን ኣሉታዊ ተራ ትጻወታላ ንዝብል ክሲ ናይ ኣሉታ ምላሽ ሂባትሎ። ሚኒስትር ጉዳያት ወፃኢ ቱርኪ ካብ ኣንካራ ኣብ ዝሃቦ መግለጺ ኣብ ኢትዮጵያ ኩናት ካብ ዝለዓል ምስ ኩሎም ወገናት ርክብ ተካይድ ከም ዘላን ሰላማዊ ፍታሕ ንኽርከብ ጻዕርታት ተካይድ ከም ዘላን ሓቢሮ። ቱርኪ ንኢትዮጵያ ሸይጣቶ ዝበሃል ዘሎ ወተሃደራዊ ጽዋር ኣብ 2021 ጥራይ ናብ 95 ሚልዮን ዶላር ክብ ከም ዝበለ ጸብጸባት ሃገር የመልክቱ። ኣብ ዩጋንዳ ብፍላይ ድማ ከተማ ካምፓላ ድሕሪ ዝተኻየደ ዘይንቡር መጥቃዕትታት ቦምብ መንግስቲ ሃገር ነቲ መጥቃዕቲ ከም ዝገበሩ ሓላፍነት ኣብ ልዕሊ ዝወሰዱ ዕጡቃት ሓይልታት መጥቃዕቲ ከካይድ ጀሚሩ ኣሎ። እቶም ነቲ ናይ ቦምብ መጥቃዕትታት ዘካየዱ ንገዛእ ርእሶም ኪዳን ሓይልታት ዲሞክራሲ ማለት ADF ዝጽውዑ ኮይኖም ኣብ ጫካታት ዲሞክራሲያዊት ሪፓብሊክ ኮንጎ ዝዓረዱ እዮም። መንግስቲ ዩጋንዳ ነቶም ዕጡቃት ሓይልታት ንምድምሳስ ካብ ዲሞክራሲያዊት ሪፓብሊክ ኮንጎ ፈቃድ ወሲዱ ናብ ውሽጢ ሃገር ብምእታዊኡ መጥቃዕትታት ዘካየድ ዘሎ። መንግስቲ ዩጋንዳ ነዚ መጥቃዕትታት ንምክያድ ዝሕግዞ ጽዋር ኖሪንኮ ካብ ዝተባሃለ ቻይናዊ ኩባንያ ብልቓሕ ከም ዝዓደጎ ተፈሊጡ። እቲ ድራዓት መካይን ዘጠቃለለ ጽዋር ዝተኸፍሎ ናይ ዕዳ ዋጋ ብወግዕ እኳ እንተዘይተገልጸ ኣስታት 250 ሚልዮን ዶላር ክበጽሕ ከም ዝኽእል ዘ ኢንዲፐንደንስ ዝተባሃለ ማዕከን ዜናታ ሃገር ኣቃሊሖ። ዩጋንዳ ጸጥታ ንምሕላው ኣጽዋር ክትሽመት ንቡር እኳ እንተኾነ ብልቓሕ ዝተዓደገ ምዃኑ ግን ንሓያሎ ዜጋታት ሃገር ኣቆጢዑሎ። እዚ ዝኾነሉ ምኽንያት ዩጋንዳ ቀዲማ ቢልዮናት ዶላራት ካብ ቻይና ተለቂሓ ምህላዋን ኣብ ዝቐረባ ግዜ ኣስታት 207 ሚልዮን ዶላር ልቓሕ ክትመልስ ብዘይምኽኣላ ዓለም ለኻዊ ማዕርፎ ነፈርቲ እንተበ ብቻይና ክመሓደር ዝብል ጽንጽንታታት ኣብ ዝስማዓሉ ዘሎ ግዜ እዩ። ኣብ 2015 ዩጋንዳ ካብ ጂም ዝተባሃለ ባንኪ ቻይና ኣስታት 207 ሚልዮን ዶላር ብምስጢር ተለቂሓ ነይራ። እቲ ዝተለቀሓቶ ገንዘብ ድማ ኣብ ምስፋሕን ምምዕባልን ዓለም ለኻዊ ማዕርፎ ነፈርቲ እንተበ ውዒላቶ። ነቲ ማዕርፎ ነፈርቲ ንምስፋሕ ኮንትራት ዝወሰደ ድማ ቻይናዊ ኩባንያ ነይሩ። እቲ ናይ ልቓሕ ስምዕ ብምስጢር ዝተገብረ ብምንባሩ ክንደይ ይወለዱ ኣብ ክንደይ ዓመት ክኽምለስ ኣለዎ እውን ዝፍለጥ ነገር የለን። እንተኾነ ቻይና ከተለቅሕ እንከላ ብናይ ገዛእ ርእሳ ሕግታት ከም እትኸይድ ዝግለጽ ኮይኑ ኣብ ሕግታታ ድማ ዋላ እውን ልኡላዊ ይኹን ንብረት ምውራስ ዝብል የጠቓለል። ዩጋንዳ ብድምር ልዕሊ 17 ቢልዮን ዶላር ካብ ቻይና ተለቂሓላ። እዚ ድማ ኣስታት 50 ሚእታዊት ካብ ሓፈሻዊ ዘቤታዊ እቶታ እዩ። 3 ቢልዮን ካብዚ ድማ ኣብ ውሽጢ ዝመጽእ 10 ዓመት ናይ ግድን ክትከፍሎ ኣለዋ። ዩጋንዳ ልቓሕ ኣብ ልዕሊ ልቓሕ ተዋህልል ብምህላዋ ንልኡላውነታ ኣብ ዋጋ ዕዳጋ ዘእቱ ምዃኑ ተንተንቲ ፖለቲካታ ሃገር ይገልጾ። ምኽንያቱ ቻይና ልቓሕ እንተዘይተመሊሱ ልኡላዊ ዋንነት መንግስቲ ክትወርስን ከተመሓድርን ስለ ትኽእል። ሰብ መዚ ኬንያ ናብ ዛንዚባር እትጓዓዝ ዝነበረት መርከብ ህንዲ ናብ ሃገራ ክትምለስ ብምስግዳድ ካብ ማያዊ ክልል ኣፍሪቃ ክትወፅእ ኣዚዞም። እታ መርከብ ዝተበከለ ጓሓፍ ጽዒና ከም ዝነበረትን ብኬንያ ቢላ ናብ ዛንዚባር ኣብ ተምርሓሉ ዝነበረት እዋን ብሰብ መዚ ኬንያ ከም ዝተታሕዘትን ተፈሊጡ። ዝተፈላለያ ሃገራት ዝተበከለ ጓሓፍ ናብ ኣፍሪቃ ምጽአን ከም ዝጉሕፋ ዝፍለጥ ኮይኑ ገለ ሃገራት ኣፍሪቃ ብኽፍሊት ጓሓፍ ክቕበላ እንከለዋ ገለ ድማ ብስምዕነት ተግባር ክፍጽሞ ጸኒሐን። ዝተበከለ ጓሓፍ ካብ ስራሕ ወፃእ ዝኾነ ኤሌክትሮኒካዊ ኣቑሑት ኬሚካላት ወይ እውን ብስም ካልኣይ ኢድ ማለት ሰከንድ ሃንድ ሰብ ክጥቀመሉ ይኽእል እዩ ብዝብል ክዳውንቲ ይኹን ካልእ ኣቑሑት ከጠቓልል ይኽእል። ኣፍሪቃዊ ሕብረት ካብ 1991 ንድሓር ዝኾነ ጓሓፍ ናብ ኣፍሪቃ ከይመጽእ ኣጊዱ እኳ እንተነበረ ሓያሎ ሃገራት ግን ከተግብሮ ይጸንሓን። ብፍላይ ኤሌክትሮኒካውን ኬሚካላውን ጓሓፍ ኣብ ልዕሊ ጥዕና ሰባትን ብከላ ኣከባብን ከቢድ ሓደጋ ከስዕብ ይኽእል። ሬድዮ ኤረና ናጻ ድምፂ ኤርትራውያን